ሰላም ኣሕዋት፣ ኣብዛ ክላስ እምበር ኣቐዲምና ኢንትሮዳክሽን ኣብታ ዝሓለፈት ክላስ ተዓዚብና ነርና ናይ ትራያንግል ሲሚላሪቲ። ኣብዛ ክላስ እምበኣረይ ንሕና ዝተወሰኑ ፕሮብለም ሰልቭ ክንገብር ኢና፣ ማለት ኣፕሊኬሽን ክንጥቀም ኢና። ከምኡ እውን ዝተረፉ ዕዮ ገዛታት ናባኹም ይኸውን ማለት እዩ። ኦኬ፣ ናብዚኣ እንድሕር ክንቅፅል ደሊና፣ ኣብዛ ቀዳመይቲ እንታይ ዓይነት ኣብነት ሒዘ መፅአ ዘለኹ? ኣብነት ኦኬ፣ ይቕሬታ። ተቐዳመይቲ፣ ኦኬ፣ ሓንቲ ትራያንግል ንስኣል። ንዐን እውን ሽም ክንበይና። ይቕሬታ። እንድሕር ደኣ ከም ምስማይ A፣ ኣንግል B፣ C፣ ከምኡውን D፣ F፣ E እንድሕር ኢልና ሰሚናየን ወይ ድማ E F። ነዚአን እቲ ብመጀመርታ እቲ ሳይድ ሳይድ ክንዕዘብ ኢና እንታይ እንታይ ከም ዘሎ። ንቕድም ነቲ ናተን ቫልዩ ክንበ ኢና። ንሱ ከዓ እንታይ ተኢልና፣ ተቐዳመይቲ በዚ 8 ሂብና ኣለና፣ ካልኣይቲ በዚ 4 ሂብና ኣለና፣ ሳልሰይቲ ናፃ ገዲፍና ኣለና። ከምኡውን ካልኣይቲ እንታይ ክንባ ኢና? እስኪ 4 ክንባ ኢና። በዚ X ክንባ ኢና። ሕጂ እቲ ኣንግል ማዕረ ካብ ኮነ ክንረኽቦ ክንፍትን ኢና፣ እቲ ናታ ሳይድ ማለት እዩ። ንሱ ኸ እንታይ እንድሕር ኢልና፣ ብመጀመርታ እንታይ ይብለና ከም ሕጊ ማለት እዩ፣ እንድሕር ደኣ A ን B ን ማዕረ ኢልና፣ እዚ ማለት ከዓኒ እቲ ናቱ ክልቲኡ ሳይድ እዝን እዝን ማዕረ እዩ፣ ኮንግረንት እንድሕር ኢልና፣ ማዕረ እኳ ኣይኮነን። ከምኡውን እዝን እዝን ኮንግረንት፣ እዝን እዝን ኮንግረንት ዝብል ሓሳብ ክንከይድና፣ ምክንያቱ ሰለስቲኡ ኣንግል ማዕረ ካብ ኮነ፣ ኮንግረንት ካብ ኮነ። ኦኬ፣ እንታይ እቲ ዝብል እቲ ናህና ካልኩሌሽን ሕጂ? ኦኬ፣ ሳይድ AB ዝተመቕሎ ንሳይድ DE፣ DF፣ ይቕሬታ፣ DE ክኸውን ዝግብኦ DF ጌርና፣ ፀገም የብሉን። ከምኡውን እንታይ ኣለና? ሳይድ AC ኣለና ዝተመቕሎ ንሳይድ DE፣ እቲ ኮንኩረንት ዝኾነ ሳይዳት ማለት እዩ። ኦኬ፣ እዚ እንድሕር ደኣ ብናምበር ሪፕሌስ ጌርናዮ፣ ሳይድ AB እዚ ዘሎ እዩ። ይቕሬታ። ሳይድ AB ንሱ እዩ። እንድሕር ደኣ ሳይድ AB ንሱ ተኾይኑ፣ እምበኣርከስ 8 ኣለና ኣብዚ፣ 8 ዝተመቕሎ ን4፣ ንሳይድ DF፣ ሳይድ DF ከዓኒ እዚ ዘሎ እዩ። ኦኬ፣ ንሱ ካብ ኮነ ይኸውን ማዕረ። እምበኣርከስ እቲ ሳይድ AC 4 ተዋሂብና ኣሎ። ዝተመቕሎ ንሳይድ DE፣ ሳይድ DE ግን X እዩ ተዋሂብና ዘሎ። ስለዚ X ክንፅሕፋ ኢና፣ እቲ ክንረኽቦ ዝደለና ናምበር እዩ። እንታይ ክንገብር ኢና? ኣብዚ ክሪስ ክሮስ ክንጥቀም ኢና። እዛ ክሪስ ክሮስ ከዓ እንታይ ክትበና እያ? X ምስ 8 ብሓደ ወገን ኣለና። እዚ ማለት ከዓኒ X ዝረብሖ 8 ማለት እዩ። በቲ ሓደ ወገን ከዓኒ 4 ዝረብሖ 4 ኣለና። እዚ ማለት እምበኣር X ብኢድ ፀጋም ኣለና፣ ብኢድ የማን ከዓኒ ንክልቲኡ ዝተመቕሎ 8 ክንገብር ኢና። እዚ ኸ እንታይ ክበና እዩ? ኣብዚ ዝተመቕሎ 8 ክበና እዩ። ኣብዚ ኸዓ ዝተመቕሎ 8 ክበና እዩ። እምበኣርከስ ኣብዚ ክጠፍኣልና እዩ ነንሕድሕዱ። እንታይ ይተርፍ? X ይተርፍ። ኣብዚ ግን 4 ዝረብሖ 4 16 ኣለና። ዝተመቕሎ ን8 ክተርፈና እዩ። እምበኣርከስ እዚ ከዓኒ እንታይ ማለት እዩ? X ይኸውን 2 ማለት እዩ። ብ8 1፣ ብ8 ከዓ 2 ማለት እዩ። እዚ እንታይ ይበና ኣሎ? እምበኣርከስ ኣብ ክንዲ X 2 ክንፅሕፍ ኢና። እዚ እቲ ናቱ ናይ ሳይድ ሳይድ መዕቀኒ እዩ። እቲ ክልተ ሳይድ እንድሕር ደኣ ክልተ ሳይድ እዚአናይ እንታይ ንብሎ? ሳይድ ኣንግል ሳይድ ንብል ኣለና። ሳይድ ኣንግል ሳይድ ዝብል ሕጊ ኣለና። እዚ ክኸውን ንኽእል ክልቲኡ ሳይዱ ማዕረ እዩ። እምበኣርከስ እታ ተሪፋና ደላ ምርጋፅ ወይ ሓንቲ ሳይድ ወይ ድማ ሓንቲ ኣንግል ካብ ኩለን ቸክ ንምግባር እዩ። እተን ትራያንግል ኮንግረንት ምዃነን ግን ኣረጋጊፅና ኣለና። ካልኣይቲ ክንዕዘብ ንኽእል ኢና። ካልኣይቲ ንክንዕዘብ ከዓኒ ካልኣይቲ ኣብነት ከዓኒ ክልተ ትራያንግል ክንዕዘብ ኢና። ክልተ ትራያንግል ክንስእል ኢና፣ ይቕሬታ። ቀዳመይቲ እዚኣ፣ ካልኣይቲ ኸ እዚኣ። ድሕሪ ሰሚናየን ናተን ABC ከምኡውን DEF ኢልና እንድሕር ደኣ ሰሚናዮ፣ ኣብዚ ሕጂ እቲ ነናቱ ቫልዩ ክንቦ ኢና። እምበኣርከስ ኣብዚ ንኣብነት 18 ኣለና ንበል፣ ቀፂልና እውን ኣብ ታሕቲ 24 ኣለና እንድሕር ኢልና፣ ቀፂልና ኣብዚ እውን 36 ኣለና፣ ሰለስቲኡ ጎንታት ተዋሂብና ኣሎ ንበል። እቲ ተሪፍና ደሎ ኣብዚ ሰለስተ ኣለና ንበል፣ ኣብዚ ከዓ ኣርባዕተ ኣለና ንበል፣ ኣብዚ ከዓ ሽዱሽተ ኣለና ንበል። እንታይ እቲ ሓሳብ? እቲ ሳይድ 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 ዝብል ኣለና። ድሕር ደኣ ዘኪርኩሞ ሳይድ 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 ዝብል ትራያንግል ሲሚላሪቲ ኣለና፣ ቀዲምና ኣብታ ኢንትሮዳክሽን ክላስ ዝረኣናዮ ማለት እዩ። እዚስ ንምርግጋፅ እቲ ሓሳብ። እቲ ሳይድ ሳይድ ትራያንግል እንታይ ድብለና? እቲ ናቱ ሕጊ እንታይ እዩ? ኣብ ናይ ሳይድ ሳይድ ትራያንግል እንታይ ይብለና? ሳይድ AB ንኣብነት ዝተመቐሎ ንሳይድ DE፣ እሱ ከዓ እዚ ማለት እዩ። ማዕረ እንድሕር ደኣ ኮይኑ ንሳይድ AC ንኣብነት፣ እሱ ከዓ እዚ ንሳይድ DC ዝተመቐሎ፣ DF ይቕሬታ፣ እሱ ከዓ እዚ ከምኡ እውን ማዕረ እንድሕር ደኣ ኮይኑ BC፣ ሳይድ BC ዝተመቐሎ ንሳይድ EF፣ እሱ ከዓኒ እዚ ማለት እዩ። ኦኬ፣ እንድሕር ደኣ እዚ ማዕረ ተኾይኑ እምበኣርከስ እዘን ክልቲአን ትራያንግል ሲሚላሪቲ እየን። ትራያንግል ሓደ ክንብል ኢና፣ እዚ ሓደ፣ እዚኣ ከዓ ትራያንግል ክልተ ኮንግረንት እየን ንብል። ነዚ ንምርግጋፅ እንታይ ክንገብር ኢና? ብመጀመርታ ነቲ ቫልዩ ብሎክ ክንገብሮ ኢና። እዚ ማለት ከዓኒ ሳይድ AB እንድሕር ደኣ ርኢናዮ፣ እዚ ብላዕሊ ዘሎ ኣብዛ ቀዳሚት ትራያንግል ኮይኑ ሳይድ AB 18 ኣለና። ንሱ ዝተመቕሎ ኣብ ካልኣይቲ ትራያንግል ሳይድ DE ሰለስተ ኣለና። እቲ ናቱ ረሸ ማዕረ ክኸውን ኣለዎ። ምስ ኣብዚ ከዓ ሳይድ AC ይብለና። ኣብዚ ማለት እዩ። ሳይድ AC ከዓኒ ኣብ ቀዳመይቲ ትራያንግል 24 እዩ። ዝተመቕሎ ኣብ ካልኣይቲ ትራያንግል ሳይድ DF እሱ ከዓ ኣርባዕተ። ማዕረ እንድሕር ደኣ ኮይኑ እንደገና ከም ሳይድ BC ኣብ ቀዳመይቲ ትራያንግል ንሱ ከዓ 36 ዝተመቕሎ ንሳይድ EF ንሱ ከዓ ሽዱሽተ ኣብ ካልኣይቲ ትራያንግል። እምበኣርከስ እዚ እንድሕር ደኣ ሃሊና ክነጣፍእ ንኽእል ኢና። ቀዳመይቲ ነጣፍኦ ብሰለስተ ሓደ፣ ብሰለስተ ከዓኒ ሽዱሽተ ክበና እዩ ቀዳመይቲ ዘላና። ካልኣይቲ ብኣርባዕተ ሓደ ክበና እዩ፣ ብኣርባዕተ ከዓኒ ሽዱሽተ ክበና እዩ። እምበኣርከስ ኦሬዲ ክልቲአን ሳይድ ማዕረ ምዃነን ኣረጋጊፅና ኣለና። ሳልሰይቲ ሳይድ ከዓኒ ብሽዱሽተ ሓደ፣ ብሽዱሽተ ከዓኒ ሽዱሽተ ማለት እዩ። ምክንያቱ 36 ሽዱሽተ ዝረብሖ ሽዱሽተ እዩ። 36 ይበና ማለት እዩ። ሕጂ ንሕና እንታይ ክንብል ኢና? ሰለስቲአን ማዕረ መፂአናልና ኣለዋ። ሰለስቲአን ሳይድ ማዕረ ካብ መፃልና እምበኣርከስ ዘን ክልቲአን ትራያንግል፣ ትራያንግል ABC፣ ትራያንግል ABC ኮንግረንቲ ምስ ትራያንግል DEF። እዚ ኸዓ ብምንታይ ምኽንያት እንድሕር ደኣ ኢልና እቲ ሪዝን ማለት እዩ። እቲ ናቱ ሪዝን እንድሕር ደኣ ክንሪኦ ደሊና ከዓኒ ሳይድ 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 ዝብል ሕጊ ስለ ዘለና፣ እንድሕር ደኣ ክልተ ትሪያንግል ሰለስቲኡ ጎንታተን ማዕረ እንድሕር ደኣ ኮይኑ፣ እምበኣርከስ እዘን ክልቲአን ትሪያንግል ኮንግረንት እየን ይብለና። ንሎሚ ኣብዚ ኣኽለና። ኣብ ዝመጽእ ከኣኒ ካልእ ኣፕሊኬሽን ብዛዕባ ሳይድ ወይ ድማ ኣንግል ኣንግል ወይ ድማ ኣንግል ሰለስቲኡ ኣንግል ወይ ድማ ሳይድ ኣንግል ሳይድ ክንከታተል ኢና።